ሰላም ክቡራት ተኸታተልቲ ዳስና ኤክስትራ። ኣብ ውድድራት ቅድድም ብሽክለታ ልዕሊ ዝኾነ ይኹን ውድድር ኣብ ቅድሚት ዝስራዕ ውድድር እንድሕር ኣሎ፣ እቲ ዓመታዊ ገለ ካብ ክፋላቱ ኣብ ጎረባብቲ ሃገራት ተንኪፉ ዝበዝሕ ውድድራቱ ኸኣ ኣብ ፈረንሳ ዘካይድ ቱር ዲ ፍራንስ ዝበሃል ውድድር እዩ። ኣብዚ ውድድር ከኣ ብዙሓት ተቐዳደምቲ ኣብ ዝተፈላለየ ግዜ ብሉጽ ዝኾነ ዓወታት ብምምዝጋብ ታሪኽ ክሰርሑ ተራእዮም ነይሮም እዮም። ካብ ኩሎም ግና ሽሙ ምስ ውድድር ቱር ዲ ፍራንስ ተደጋጊሙ ተተሓሒዙ ክመጽእ፣ ከምኡ ድማ ኣብ ግዜኡ ከምኡ የለን ዝበሃል ዝነበረ ተቐዳዳማይ እንድሕር ነይሩ ኣሜሪካዊ ላንስ ኣርምስትሮንግ እዩ። ኣብዛ ቻነል ከኣ ከምቲ ሕልፍ ኢልና ብመሰረት ሕቶታትኩም እነቕርቦ ትሕዝቶታት፣ ንሕጂ ድማ ከምዚ ትርእይዎ ዘለኹም ሓደ ካብ ተኸታተልትና ብዝሃቦ ርእይቶ መሰረት ብዛዕባ እዚ ዓለም ኣታሊሉ ከምኡ ዘየለ ዝበለጸ ተቐዳዳማይ ክኸውን በቒዑ ዝነበረ ላንስ ኣርምስትሮንግን ድሕረ ባይትኡን ምትላሉን ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ምሉእ ሽሙ ላንስ ኤድዋርድ ኣርምስትሮንግ እዩ ዝበሃል። ብዕለት 18 ወርሒ 9 1971 ካብ ሓንቲ ትምህርታ ኣብ ካልኣይ ደረጃ ዘቋረጸት ከም ጸሓፊት ኮይና ትሰርሕ ዝነበረት ሊንዳ እትበሃል ኣደን ሓደ ኤዲ ቻርለስ ዝበሃል ኣብ ዘ ዳላስ ሞርኒንግ እትበሃል ማዕከን ዜና ዝሰርሕ ዝነበረ ኣቦን እዩ ኣብ ፕላኖ ቴክሳስ ኣሜሪካ ዝተወልደ። እዚ ብወለዱ ሽም ናይቲ ዝፈትውዎ ናይ ኩዕሶ እግሪ ኣሜሪካ ተጻዋታይ ዝነበረ ላንስ ረንትዘል ዝተጠመቐ ላንስ ኣርምስትሮንግ ገና ወዲ 2 ዓመት እንከሎ እዩ ወለዱ ክፋትሑ ዝወሰኑ። እዚ ኸኣ ነቲ ወዲ 2 ዓመት ዝነበረ ላንስ ብጣዕሚ ከቢድ እኳ እንተነበረ፣ ኣዲኡ ግና ምስ ካልእ ኣርምስትሮንግ ዝበሃል ከም ወላዲኡ ገይሩ ዝተቐበሎ ሰብኣይ ሓዳር ብምግባራ፣ ላንስ በቲ ደሓር ኣዲኡ ዝተመርዓወቶ ሰብኣይ ኣዲኡ ላንስ ኣርምስትሮንግ ተባሂሉ ክጽዋዕ እዩ ጀሚሩ። እዚ ወለዱ ናይ ካናዳ፣ ሆላንድን ኖርወይን መበቆል ዘለዎም ላንስ ካብ ንኡስ ዕድሚኡ ጀሚሩ ውዑይ ብምንባሩ ኣብ ዝተፈላለየ ናይ ስፖርት ንጥፈታት ክሳተፍ፣ ከምኡ ኸኣ ብዙሕ ግዜ ተባኣሲ እዩ ነይሩ። ኣብቲ ግዜ እቲ ኸኣ ኣብ ደገ ዝኾነ ጸገም ገይሩ ምስ ዝኣቱ ሰብኣይ ኣዲኡ ሽግራት ይፈትሓሉ እዩ ነይሩ። ደሓር ግና ኣዲኡ ካብ ኣርምስትሮንግ ምስ ተፋትሐት፣ እቲ ሽሙ ዘይቀየረ ላንስ ኣርምስትሮንግ ብወላዲቱ ኣብ ደገ ባእሲ ይኹን ካልእ ሽግራት ከቋርጽ፣ ንሳ ኸኣ ከምቲ ኣርምስትሮንግ ዝገብረሉ ዝነበረ ዓቕሚ ከም ዘይብላ እያ ሓቢራቶ። በዚ ኸኣ ላንስ ኣርምስትሮንግ እቲ ኣብ ውሽጡ ዝነበረ ጸዓት ኣብ ዝተፈላለየ ዓይነታት ስፖርት ከውጽእ እዩ ጀሚሩ። ካብዚ ዓይነታት ስፖርት ኸኣ ቅድድም ብሽክለታ፣ ምሕምባስ ዝርከቦም ኮይኑ፣ ብዙሕ ግዜ ድማ ኣብ ዝተፈላለየ ናይ ከባቢ ውድድራት ይሳተፍ ነበረ። ብጀካ ምሕምባስን ቅድድም ብሽክለታን ከኣ ላንስ ኣርምስትሮንግ ኣብ ውድድር ጉያ እውን ይሳተፍ ከም ዝነበረ እዩ ዝግለጽ። ኣብቲ ዝኣትዎ ዝነበረ ውድድራት ከኣ ላንስ ኣርምስትሮንግ ዕዉት ኮይኑ ክወጽእ፣ ከምኡ ድማ ፍሉይ ዝኾነ ናይ ግዜ ክብርታት ከመዝግብ ምስ ጀመረ፣ ብሓደ ዝሕግዞን ዝምውሎን ዝነበረ ውልቀ ሰብ ወዲ 16 ዓመት እንከሎ መርመራ ክገብረሉ ናብ ሓደ መመርመሪ ማእከል እዩ ወሲድዎ። ኣብቲ መመርመሪ ማእከል ከኣ ላንስ ኣርምስትሮንግ እቲ ቀላጽምና ቀልጢፉ ክደክም ዘኽእሎ ባእታ ብብዝሒ ዘይብሉ፣ ኣካላቱ ኸኣ ካብ ነፍሲ ወከፍ ኣብ ነፍሱ እትኣቱ ኦክስጅን ብብሉጽ መልክዕ ተጠቃሚ ከም ዝኾነ ተፈልጠ። ብድሕሪ እዚ ድማ ላንስ ኣርምስትሮንግ ዋላ እኳ ካልእ ዓይነታት ስፖርት ካብ ምጽዋት እንተዘየዕረፈ፣ ንቕድድም ብሽክለታ ግና ከም ቀዳማይ ምርጭኡ ገይሩ ብምርኣይ ኣብኡ ጸቒጡ ክሰርሕ እዩ ፈቲኑ። ካልኣይ ደረጃ ትምህርቱ ምስ ዛዘመ ኸኣ ከም ጀማሪ ጥራይ ዘይኮነ፣ እቶም ፕሮፌሽናል ከመዝግብዎ ዘይከኣሉ ነጥብታት ከመዝግብ ብምኽኣል እውን ላንስ ኣብ የዒንቲ ሃገራዊት ጋንታ ኣሜሪካ እዩ ኣትዩ። በዚ ኸኣ ንሃገሩ ኣሜሪካ ወኪሉ ኣብቲ ኣብ ሞስኮ ሩስያ ዝነበረ ናይ ጁኒየር ውድድራት ተሳቲፉ። ኣብቲ ውድድራት ከኣ ላንስ ኣርምስትሮንግ ዋላ እውን ተዓዋቲ ኣይኹን፣ ተስፋ ዘለዎ ተቐዳዳማይ ምዃኑ ግና ንዓለም ከመስክር እዩ ክኢሉ። እዚ ኸኣ ላንስ ኣርምስትሮንግ ኣብቲ ቅድድም ብዝወሰዶ ውሳነታት፣ ከምኡ ድማ ዕረፍቲ ዘይህብ ናይ ምምላቕ ፈተነታት እዩ ነይሩ። ብድሕሪ እዚ ኸኣ ላንስ ኣርምስትሮንግ ብ1990 ኣብ ናይ ኣሜሪካ ናይ ኣማተር ውድድር ተዓዋቲ ክኸውን እዩ ክኢሉ። ብ1992 ከኣ ላንስ ኣርምስትሮንግ ምስ ክለብ ሞቶሬላ ተጠርኒፉ ንመጀመርታ ግዜ ፕሮፌሽናል ተቐዳዳማይ ብሽክለታ ክኸውን እዩ በቒዑ። ኣብቲ ግዜ እቲ ኸኣ ኣብ ማዕከናት ዜና ዓለም እቲ ናይ መጻኢ ብሉጽ ኣሜሪካዊ ተወዳዳሪ እንዳተባህለ ስሙ ክደጋገም እዩ ጀሚሩ። ላንስ ኣርምስትሮንግ ድማ ምስ ክለብ ሞቶሬላ ኮይኑ ኣብ ሓደ ኣብ ኖርወይ ዝተኻየደ ውድድር ዓወት ድሕሪ ምምዝጋቡ ንመጀመርታ ግዜ ኣብ ቱር ዱ ፍራንስ ክወዳደር እዩ ዕድል ተኸፊትሉ። ኣብቲ ኣብ ቱር ዱ ፍራንስ ዝተሳተፈሉ ግዜ ኸኣ ላንስ ኣርምስትሮንግ ናይ መድረኽ ዕዉት ክኸውን ክኢሉ እዩ ነይሩ። ነዛ ጋንታ ወኪሉ ኸኣ ብዙሕ ውድድራት ድሕሪ ምዕዋቱ ላንስ ኣርምስትሮንግ የዒንቲ ኤውሮጳውያን ክለባት ክስሕብ እዩ ጀሚሩ። ኣብ ወርሒ 8 1996 ከኣ ምስ ፈረንሳዊት ክለብ ኮፊድስ ብ2 ሚልዮን ዶላር ናይ 2 ዓመት ኮንትራት ክፍርም ይክኢሉ። እዚ ይኹን እምበር ምዛ ክለብ ካብ ዝጥርነፍ 2 ወርሒ ምስ ገበረ ኣብ ወርሒ 10 ሕማም መንሽሮ ከም ዘለዎ ተፈልጠ። ናይዚ ውፅኢት ከዓ ላንስ ኣርምስትሮንግ ካብ ፀወታታት ዕረፍቲ ወሲዱ ሕማሙ ክሕዊ ናብ ኣሜሪካ እዩ ተመሊሱ። ኣብ ኣሜሪካ ብዝተገብረሉ ክንክን ከዓ ኣብ ወርሒ 2997 ካብቲ ሕማም ሓውዩ ናጻ ምስ ተባሃለ ናብታ ምስ ኣጸንቢራቶ ዝነበረት ፈረንሳዊት ክለብ ኮፊድስ እዩ ተመሊሱ። እዚ ይኹን እምበር ክለቡ ኮፊድስ ውዕሉ ከተናውሓሉ ከምኡ ድማ ኣብ ክፍሊት ከተሰማምዖ ስለ ዘይከኣለት እታ ክለብ ነቲ ዝነበረ ውዕል ኣፍሪሳ ንላንስ ኣርምስትሮንግ ናጻ ኮይኑ ክኸይድ እያ ገዲፋቶ። ይኹን እምበር ኣብ ዓዱ ኣሜሪካ ቅድሚ ሕጂ ዝፈልጦ ዝነበረ ኣሰልጣኒ ኣብ ዓመት ኣስታት 200,000 ዶላር እንዳተኸፍለ ምስ ክለብ ኣገልግሎት ፖስታ ኣሜሪካ ክጽንበር እያ ክኢልዎ። ብድሕሪ እዚ ኸኣ ላንስ ኣርምስትሮንግ ነቲ ዝተዋህቦ ዕድል ዳግማይ ክጥቀመሉ ብምውሳን ብዝሒ ልምምድ ክገብር ከምኡ ድማ ክጽዕር ጀሚሩ። ብ1999 ከኣ ንመጀመርታ ግዜ ተዓዋቲ ውድድራት ቱር ዲ ፍራንስ ክኸውን ይክኢሉ። ኣብ ዝቐጸለት 2000 ዓመተ ምህረት ድማ ላንስ ኣርምስትሮንግ ነቲ ብ1999 ዝተዓወቶ ክብሪ ክዕቅብ እዩ ናብ ውድድራት ቱር ዲ ፍራንስ ዝመጸ። ኣብቲ ውድድር ከኣ ላንስ ኣርምስትሮንግ ተዓዋቲ ክኸውን ብምኽኣሉ ንተኸታታሊ ካልኣይ ዓመቱ ተዓዋቲ ቱር ዲ ፍራንስ ብምዃኑ ሓድሽ ታሪኽ ይመዝጊቡ። ላንስ ኣርምስትሮንግ ግና በዚ ጥራይ ጠጠው ኣይበለን። ኣብ ዝቐጸለ 5 ዓመታት እውን ተዓዋቲ ቱር ዲ ፍራንስ ክኸውን ብምብቅዑ ንሸውዓተ ተኸታታሊ ግዜ ተዓዋቲ ቱር ዲ ፍራንስ ኮይኑ እዩ ዝና ኣብ ርእሲ ዝና ብምውሳኽ ሓድሽ ክብረ ወሰን ክሕዝ ዝኸኣለ። ብድሕሪ እዚ ድማ ላንስ ኣርምስትሮንግ ካብ ውድድራት ቅድድም ብሽክለታ ጫምኡ ክሰቀል ይወሲኑ። እዚ ይኹን እምበር ሽም ላንስ ኣርምስትሮንግ ካብ ኣፍ ማዕከና ዜና ክእለ ኣይከኣለን። እዚ ኸኣ እቲ ካብ 1999 ጀሚሩ ብተደጋጋሚ ብዛዕባኡ ዝውረ ዝነበረ ላንስ ናይ ሓይሊ መድሃኒት ይወስድ እዩ ዝብል ጽንጽንታ መውፅኢ ኣፍ ጋዜጠኛታት ክኸውን ብምኽኣል እዩ። እዚ ይኹን እምበር ላንስ ኣርምስትሮንግ ነቲ ዝቐርብ ዝነበረ ክስታት ኩሉ ነጺጉ ኣነ ንጹህ እየ፣ ኣብ ኩሉ ዝገበርክዎ መርመራታት ከኣ ዝኾነ ሓይሊ ዝህብ መድሃኒት ኣብ ነብሰይ ኣይተረኽበን ብምባል ክቃወም እዩ ጀሚሩ። ሕሉፍ ሓሊፉ እውን ዶኩሜንታሪ ፊልም ብምስራሕ ልምምዳቱ ከምኡ ድማ መርመራ እንዳገበረ እንከሎ ዘርኢ ቪድዮታት ክዝርግሕ እዩ ተራእዩ። ብጀካ እዚ ድማ ላንስ ኣርምስትሮንግ ናብ ውድድር ቅድድም ብሽክለታ ደጊሙ ክምለስ ክኢሉ እኳ እንተነበረ በቲ ዝወርዶ ዝነበረ ክስታት ግና ከምቲ ቀደም ዝነበሮ ክቕጽል ኣይከኣለን። ኣብ 2010 ከኣ ሓደ ፍሎይድ ላንዴስ ዝበሃል ንላንስ ኣርምስትሮንግ ወዲ ጋንትኡ ዝነበረ ተቐዳዳማይ ንሱን ኩሎም ደቂ ጋንትኡን ሓይሊ ዝህብ መድሃኒት ይወስዱ ከም ዝነበሩ እዩ ንማሕበር ቅድድም ብሽክለታ ዓለም መልእኽቲ ዝሰደደ። ብጀክኡ ኸኣ ሓደ ካልእ ኣብ ሞቶሬላ ምስ ላንስ ኣርምስትሮንግ ዝነበረ ተቐዳዳማይ ኩሎም ደቂ ጋንታ ዝነበሩ ሓይሊ ዝህብ መድሃኒት ይወስዱ ከም ዝነበሩ እውን ተለፋለፈ። ኣብ ዓመተ 2012 ከኣ FBI ኣሜሪካ ኣብቲ ላንስ ኣርምስትሮንግ ናይ ሓይሊ መድሃኒት ይወስድ ነይሩ ዝብል ዛዕባ መርመራ ክገብር ክጅምር እንከሎ ካብ ናይ ቅድም መጻወቱ ከምኡ ድማ ደቂ ጋንትኡ ዝነበሩ ዝተፈላለየ መርትዖ ዝኸውን ምስክርነት ክእክብ እዩ ጀሚሩ። ላንስ ኣርምስትሮንግ ግና ንሓንቲ ደቂቕ እውን ትኹን ሰጋእ ከይበለ ኣነ ንጹህ እየ ክብል እዩ ነብሱ ክከላኸል ዝተራእየ። እዚ ይኹን እምበር ኣብ ወርሒ 8 2012 ላንስ ኣርምስትሮንግ ነቲ ጉዳይ ካብ ምክትታል ኢዱ ከም ዝሰሓበ ኣብ ዘፍለጠሉ ግዜ እንድሕር ጉዳይካ ዘይተኸታቲልካ እቲ ነገር ሓቂ ምዃኑ ወሲድና ካብ 1998 ንድሓር ዓወታት ናይ ቱር ዲ ፍራንስ ዝርከቦ ኩሉ ዓወታትካ ክንምንጥለካ ኢና በልዎ። ንሱ ድማ ካብቲ ጉዳይ ዘድሓርሓረ እቲ ኮለል ብምጽልኡ እምበር እቲ ክሶም ሓቂ ስለ ዝኾነ ከም ዘይኮነ እዩ ተዛሪቡ። እዚ ይኹን እምበር እቲ ክስታት ካብ ርእሱ ምውራድ ምስ ኣበየ ላንስ ኣርምስትሮንግ መወዳእትኡ ኣብ ዓመተ 2013 ኣብ ሓደ ብመንገዲ ቴሌቭዥን ብቐጥታ ዝተመሓላለፈ ምስ ኦፕራ ዊንፍሬይ ዝገበሮ ቃለ መሕተት ካብ ፍርቂ 90ታት ጀሚሩ ክሳብ 2005 ናይ ሓይሊ መድሃኒት ይወስድ ከም ዝነበረ እዩ ንመጀመርታ ግዜ ባዕሉ ተለፋሊፉ። ናይዚ ውፅኢት ከኣ ብዙሓት መዋዕውዒታት ዝገብራሉ ዝነበራ ትካላት ከምኡ ድማ ዝተፈላለያ ምስኡ ውዕላት ዝነበረን ወገናት ብሚልዮናት ዝግመት ካሕሳ ክህበን ክሓቶ እየን ጀሚረን። ላንስ ኣርምስትሮንግ ግና ካብቲ ካብ ውድድር ብሽክለታን መዋዕውዒታትን ዘጥረዮ ክሳብ 125 ሚልዮን ዶላር ዝበጽሕ ሃብቱ በዚ ናይ ምትላል ጉዳይ ክሳብ 20 ሚልዮን ዶላር ከም ዝኸሰረ እዩ እዩ ዝግለጽ። ላንስ ኣርምስትሮንግ ከኣ ዋላ እውን ብምትላሉ ናይ ቱር ደ ፍራንስ ዝርከቦ ኩሉ እቲ ዝተጓናጸፎ ዓወታት እንተተመንጠለ፣ ኣብቲ ዘይከም ካልኦት ዓይነታት ጸወታታት ውሑድ ደሞዝ ዘለዎ ቅድድም ብሽክለታ ግና ብመወዓውዒታት ብዙሕ ሚልዮናት ክኸስብ ከም ዝኽእል ዘርኣየ ተቐዳዳማይ እዩ ነይሩ። ብጀካ እዚ ድማ ላንስ ኣርምስትሮንግ ኣብ ዓመተ 2010 ትካል ኡበር ጌና ንእሽተይን ዘይተፈለጠን እንከላ 100,000 ዶላር ወፍሪ ብምግባሩ፣ ኣብዚ እዋን እታ ትካል ብቢልዮናት ትትመን ዘላ ብምዃና፣ ላንስ ኣርምስትሮንግ ባዕሉ ከም ዝተዛረቦ እቲ ብጽሒቱ ጽቡቕ ረብሓ ኣምጺሉ ከም ዘሎ እዩ ተዛሪቡ። ነዚ ጸብጻባት ንምድላው ዝተጠቀምናሉ ምንጭታት ኣብ ዲስክሪፕሽን ዘለኩም ኮይኑ፣ ኣብዛ ቻናል ከኣ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ንዕድመኩም። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።